حدش ቋንቋ ኣብ ምምሃር እትሕግዝ ሓንትን ዓባይን ምሁሪ ሓድሽ ቋንቋ ትመሃር ኣለኻ ዶ ነቲ ቋንቋ ምምላኽ ሲኢንካዮ ዶ እንታይ ኮይነ ከምቶም ካልኦት ኣነ ጽቡቕ ዘይዛርብ ትብል ኣለኻ ዶ እዚኣ ቪድዮ እዚኣ ብልክዕ ንዓኻ እሞ ጽንልካ ስምዓያ እሺ ሓደ ሰብኣይ 10 ቋንቋ ዝኽእል ሰብኣይ ነይሩ ብጣዕሚ በሊሕ እዩ ነቲ ዘለዎ ነገራት ብግቡእ ዝጥቀም ማለት እዩ 10 ቋንቋ ናይ ድዩ ቋንቋ ይኮነን ካብዘን 10 ሓንቲ ናይ ድዩ ቋንቋ እተን 9 ግን ዝተማሃረን ብፒሮን ጥራዝን ዘይኮነ ኣው ሆሎ ምስተም ሰባት ብዝገብሩ ሕብረት ማለት እዩ እዚ ሰብኣይ ሓደ መዓልቲ ኣብ ዝተሓተተሉ እዋን ብኸመይ ኢኻ ንስኻ ክንድዚ ቋንቋ ትኽእል ተባሂሉ ኣብ ዝተሓተተሉ እዋን እንታይ ክብሉ መሊሱ ሓድሽ ቋንቋ ክትመሃር እንተደሊኻ ኢሉ ህበይ ክትከውን ኣለካ ኢልዎ ይገርም ሰንቢዶም ቶም ዝሓተትዎ ሰባት ተገሪሞም እንታይ ይብላሉ ኢሎም ሓድሽ ቋንቋ ክትመሃር እንተደሊኻ ኢልዎ ህበይ ክትከውን ኣለካ ኢልዎ እዚ ሰብኣይ እዚ ንምንታይ ህበይ ክንከውን ይዕድመና ኣሎ ህበይ ክንከውን ስለ ዘለና ዲ ኣይኮነን እዚ ዝበለሉ እቲ ሰብኣይ ምቕጻል ከምዚ ይብል ምኽንያቱ ይብል ዝበዛሕና ሰባት ካብቲ ዝደለናዮ ካብቲ እውን ብዙሕ ነገር ዝሃቀናይ ነገራት እንተርፈሉ ቀንዲ እንታይ ሽሙና ብሓፈሻ ኣብ ናይ ቋንቋ ክንመጽ እንተኾይና ሕፍረት እዩ ሰብ ብሰንኪ ሕፍረት ብዙሕ ነገራት ሰብ ብሰንኪ ሕፍረት ፍቅር ከይገለጸ ይተርፍ ናይ ካልእ ትኸውን ሰብ ብሰንኪ ሕፍረት እቲ ቃል እንዳፈለጣ ከይጋገ ስለ ዝብል ካልእ ምስ ተመለሰት ንሳ ኮይና ትጸንሕ ብሰንኪ ሕፍረት ግን ተሓልፎ ማለት እዩ ሰብ ብሰንኪ ሕፍረት ብዙሕ ነገራት ይተርፍ ሕጂ ግን ኣብቲ ዝደለናዮ ክምለስ ማለት እዩ ቋንቋ ኣብ ቋንቋ ከይሓለኻ በቃ ናፃ ኾንካ ክትዛረብ ከም ዘለካ ይዛረብ ዝመክር እቲ ሰብኣይ ውስኽ ምባል ማለት እዩ ኣብ ቋንቋ ክትምዕብል እንተኾንካ ክትሓፍር የብልካን ሕፍረት ኣወጊድካ ህበይ ክትከውን ኣለካ በቃ ህበይ ተሓፍር ዲያ ኣይተሓፍርኒ ከምኡ ስለ ዝኾነ እዩ ሰብኣይ ህበይ ክትከውን ኣለካ ዝበለ ግን ኣብ ኩሉ ነገራትካ ዘይኮንካ ህበይ ክትከውን ኣብታ ቋንቋ ጥራይ ህበይ ክትከውን ሎሚ ይዕድመካ ኣለኹ ኩሉ ሕፍረት ዘበለካ ባኻ ቀንዲትካ ነቲ ዝፈለጥካ ብድፍረት ሰብ ዘይገድስ ካልኣይ ድማ ሓንቲ ነገር ክትሓስብ ኣለካ እዚ ቋንቋ እዚ ቋንቋ ናይ ኣደይ ኣይኮነን ሓድሽ ቋንቋ ስለ ዝኾነ ብድፍረት እተን ትፈልጠን ነገራት ከይፈራሕካ ክተውፀን ፈትን እዚስ ኣብ ምግባርካ ብዙሕ ነገራት ትኸስር ስለ ዘለኻ ኣብቲ ቋንቋውን ድሕርካ ኣለኻ ስለዚ ሕፍረት ኣወግድ እቲ ካልእ ብድሕሪ ይስራዕ እቲ ናይ ምምሃር ናይ ገለ ካልእ ነገራት እሱ ብድሕሪ ይስራዕ ቀዳምነት ግን ሕፍረት ኣወግድ ሰብ ብፒሮም ብጥራዝን ጥራይ ዘይኮነ ቋንቋ ዝመሃር ሰብ ብሕብረት ኮሚኒኬሽን ምትሰብ በቃ ምትእስሳር ጥራይ ቋንቋ ክመሃር ከም ዝኽእል በዚ ኣጋጣሚ ከበስረካ ፈቱ እዚኣ ነይራት እያ መልእኽቲ ብሩኽ መዓልቲ ዝተሰናዩ ምጭዋት ኣሕዋተይ ቻው